ድምፂ ኣምላኽ እንዳሰማዕኻ ንቕድሚት ምኻድ፣ ሓሳብ ኣምላኽ እንታይ እዩ እንዳበልካ ምኻድ። ስለዚ ሓውና ኣብዚ ማእኸልና ኣሎ። እዚኣ መድረኽ ንዑ ኸወየ፣ እዚኣ መፅሓፍ እዚኣ መፂኣ ኣላ። ርግፀኛ ከክልተ ሰለስተ መፅሓፍ ከም ትገዝኡ፣ ኣነ ድሮ ኦልሬዲ ክገዝእ እየ። ሓንቲ እኳ ወሲደ ኣለኹ፣ ኣይተኸፍለትን፣ ከፍላ እየ ግና። ከፍላ እየ፣ ብርግፅ ከፍላ እየ። ደሓን እየ፣ ኣነ ከምዚ ሓሙሽተ ሽዱሽተ መፅሓፍ፣ 10 መፅሓፍ እየ ዝገዝእ ብዙሕ ግዜ፣ ክገዝእ እየ። ኣምላኽ ባረኽ። ብንየ፣ ንዓ ተባረኽ። ጎይታ ይባርካ። ያ። ላቭ ዩ። ተባረኽ። ቴንክ ዩ። ክብረት ይሃበለይ። ንኣምላኽ ኣመስግኖ። ናይ ኣምላኽ ምሕረት ስለ ዝበዝሐ፣ እቲ ዝዓበየ እግዚኣብሄር ካብቲ ዝነበርክዎ ድቕድቕ ጸልማት ኣውፂኡ ናብ መንግስቲ ፍቑር ወዱ ኣእቲኒ። ብምሕረቱ እዚ ጸጋ እዚ ኮይንለይ፣ ከምዚ ንኹልኻትኩም ዝኾነልኩም ማለት እዩ። እሱ ከይኣክል ከኣ እግዚኣብሄር ፈትዩ፣ ኣብቲ ዕዮ ወንጌል በቃ፣ ነቲ ዕዮ ወንጌል ብመጋብነት ከገልግል ማለት እዩ። ናይ ኣምላኽ ምሕረት በዚሑ ስሊኡ የመስግኖ ማለት እዩ። እቲ ዕድል እዩ፣ እግዚኣብሄር ዕድል ይህበካ። እዚ፣ ከምዚ ዓይነት ዕድል ስለ ዝሃበኒ ንኣምላኽ የመስግኖ። ነዚ ናይዚ ቤተ ክርስቲያን መሪሕነት ድማ ክብረት ይሃብኩም፣ ይቐንየለይ ይብል ማለት እዩ። ኣምላኽ ኣብ ቅድሜኹም ሞጎስ ስለ ዝሃበኒ ንኹላኻትኩም ህዝቢ ኣምላኽ ድማ ቴንክ ዩ፣ እግዚኣብሄር ይባርኽኩም ኣለዎ ኢልኩም ስለ ዝኣመንኩም ኣምላኽ ዝተመስገነ ይኹን። ኣብዛ ተዋሂባትኒ ዘላ ሰዓት ክልተ ነገር ክገብር ክፍትን እየ ማለት እዩ። ጽንሕ ኢለ ብዛዕባ እዛ መጽሓፍ ክዛረብ እየ። ኣቐድም ኣቢለ ግን፣ ኣብቲ ልበይ ዘሎ መልእኽቲ ከካፍለኩም እየ። መጽእ ናብዚ ምዃነይ ምስ ፈለጥኩ ጸልየ፣ እግዚኣብሄር ድማ ኣብዚ ልበይ መልእኽቲ ሂብኒ እሞ እቲ መልእኽቲ እቲ ከካፍለኩም እየ። እግዚኣብሄር ይመስገን። እንተ ክኢልና ካብ ዘለናዮ ተሲእና ኣርእስተይ እንታይ እዩ? ናይ ሎም መዓልቲ ኣርእስተይ ሕጽር ብዝበለ መገዲ እግዚኣብሄር ኣምላኽ ዝበጽሕ ኣምላኽ እዩ። ኣሜን ዶኒ? እግዚኣብሄር ኣምላኽ እንታይ ዝገብር ኣምላኽ እዩ? ስለዚ ከም ዝበልዎ ኣምላኽ ኣብርሃም ክበጽሓካ እዩ በልዎ። እግዚኣብሄር ይበጽሕ እዩ በልዎ እስከ ሃሌሉያ። እግዚኣብሄር ቪዚት ይገብር እዩ በልዎ ሃሌሉያ። ኣምላኽ ክበጽሓኒ እዩ እስከ በሎ ሃሌሉያ። እግዚኣብሄር ንህዝቡ ይበጽሕ እዩ። ንህዝቡ ምብጻሕ ዝፈትዎ ኣምላኽ እዩ። እግዚኣብሄር ይባረኽ ሃሌሉያ። ኣምላኽ ቃልካ ሃበና ንበሎ። መንፈስ ናይ ቃሉ ኣብ ማእኸልና ይምጻእ። እግዚኣብሄር በቃ ብቓሉ ኣቢሉ ብመንፈሱ ኣቢሉ ከምዚ ሕጂ ኣብ ጥዑም ኣምልኾ በቃ ውሽጥና ክትርክስ ዝጸንሐ ውሽጥና ክጠልል ዝጸንሐ እግዚኣብሄር ከኣ ኣብቲ ዝተሓርሰ ልቢ በቃ ብቓሉ ኣቢሉ ክድህስሰና። ክብሪ ንጎይታ ይኹን። ቅድሚ ምጽላየይ ካብታ ዘገልግላ ቤተ ክርስቲያን፣ ሲስተር ቤተ ክርስቲያን ናይዛ ቤተ ክርስቲያን ማለት እዩ፣ ካብ ዳላስ ሰላምታ ሒዘልኩም መጺአ ኣለኹ። መርዓተይ እኳ ምሳይ ኣላ። እቶም ኣርባዕተ ደቅና ድማ፣ ሰላምታ ልኢኾም ኣለዉ። ሕጂ መብዛሕትኹም እቶም ናይ ቀደም ኣቦታት ነታ ቸርች ክጅመር ከላ ብዙሕ ዝጸለኹም፣ ካብዚ እናኸድኩም ብዙሕ ዝደገፍኩም እግዚኣብሔር ዓቢ ነገር ገይርልና፣ ኣብዚ፣ ሳልሳይ ሰንበትና እዩ ኣብቲ ዓቢ ቤተ ክርስቲያን ከመምልኽ ካብ ንጅምር ማለት እዩ። ስለዚ፣ ምንም የለን፣ ኩላኻትኩም ተጠቕሊልኩም ዋላ ተመጻኹምና ንኹላትና ዝኣክል ቦታ ኣለና ማለት እዩ። ንጸሊ እስኪ ንእግዚኣብሔር ነመስግኖ። ሃሌሉያ። ጎይታ ቃልካ ኣብ ማእኸልና ይምጻእ። እስኪ ዘፍጥረት 21 ጥቕሲ 1 ኣንቢበ ክጽሊ እየ። እግዚኣብሔር ድማ ከምቲ ዝበሎ ንሳራ በጽሓ። እግዚኣብሔር ድማ ከምቲ ዝበሎ ንሳራ በጽሓ። ከምቲ ዝበሎ እግዚኣብሔር ክበጽሓካ እዩ። ከምቲ ዝበሎ እግዚኣብሔር ክበጽሓኪ እዩ። ከምቲ ዝበሎ እግዚኣብሔር ክበጽሓና እዩ። ብግሊ እግዚኣብሔር ይበጽሕ እዩ። ብቤተሰብ ደረጃ እግዚኣብሔር ይበጽሕ እዩ። ብማሕበር ደረጃ እግዚኣብሔር ይበጽሕ እዩ። ከም ህዝቢ፣ ከም ሃገር ድማ እግዚኣብሔር ይበጽሕ እዩ። እረ ኣሜን እባኒ። እግዚኣብሔር በጺሑ። እግዚኣብሔር ከኣ ንሳራ ከምቲ እተዛረቦ ገበረላ። እረ ኣሜን እባኒ። ጥቓኹም ዘሎ ሰብ ቅድሚ ምጽላይና ከም ዝበልዎ ኢኹም። እግዚኣብሔር ክበጽሓካ ይበልዎ እስኪ። ከምቲ ዝበሎ ክገብር ክበጽሓካ ይበሎ። ሃሌሉያ። ከምቲ እተዛረቦ ክገብር እግዚኣብሔር እንታይ ክገብረካ እዩ? ክበጽሓካ እዩ። ሃሌሉያ። ንመስግነካ ኣለና እግዚኣብሔር ኣምላኽና። ህዝብኻ ትበጽሕ ኣምላኽ። በጻሒ ኢኻ ንስኻ። ትኣቱ ኣብ ውሻጠ፣ ኣብ ተዓጽወ ማዕጾ ትኣቱ፣ ኣብ ጸልማት ትመጽእ፣ ኣብ ድኻም ትመጽእ፣ ኣብ ተስፋ ምቑራጽ ትመጽእ፣ ኣብ ብርታዐ ትመጽእ፣ ኣብ ምዕያይ ትመጽእ። እግዚኣብሔር ህዝብኻ ትበጽሕ ኣምላኽ ኢኻ እሞ ብስም ኢየሱስ ክርስቶስ ሎሚ ድማ ንስኻ ዘይትበጽሓ ነፍሲ ኣይትሃሉ። እስኻ ዘይትድህስሳ ነፍሲ ኣብ ማእኸልና ኣይትሃሉ። ብፍላይ እኳ እግዚኣብሔር ኣምላኸይ ኣብ ውሻጠ ብጻሕ። ናብ ቤት ዘኬዎስ ከም ዝኣተኻ ኣብ ኣባይትና እቶ። ኣብ ውሻጠታትና እቶ። ኣብ ተዓጽወ ቤት እቶ። ኣብ ዝጸልመተ ቤት እቶ። ኣብታ ትጭነቕ ዘላ ቤት እቶ። ኣብታ ተስፋ ዝቖረጸት ነፍሲ እቶ። በጻሒ ኣምላኽ ነመስግነካ ኣለና። መንፈስ ናይ ቃልካ፣ ሓይሊ ናይ ቃልካ ኣብ ማእኸልና ይገሃድ። ብስም ጎይታና የሱስ ነመስግነካ ኣለና። ኣሜን። ኮፍ ክንብል ኢና። እግዚኣብሔር ይባርኩም። ሃሌሉያ። ኣምላኽና ይበጽሕ እዩ። እዛ ቃል እዚኣ እያ ናብ ልበይ መጽያ። ንሳራ በቲ ንሱ ዝመደቦ ግዜ በጺሕዋ። ኧረ ኣሜን እባኒ። ይገርመኩም፣ ካብቲ ዝተጸውዑሉ ዋላ ካብቲ ጎይታ ዝረኸቡሉ እዋንሲ ኣብ መበል 24 ዓመት እዩ እግዚኣብሔር በጺሕዋ። እዚ ምብጻሕ እዚ ብዙሕ ነገር ዝገበረ ምብጻሕ እዩ። ኣምላኽ ዝተመስገነ ይኹን። ስለዚ ባህሪኡ እግዚኣብሔር ንሰብ ምብጻሕ፣ ካብታ ንሰብ ዝፈጠረላ ግዜ ጀሚሩ፣ ኣዳም ጸሓይ ክዓርብ ከሎ እግዚኣብሔር ቪዚት ይገብሮ ነይሩ። ኣብ ጸሓይ ዓራርቦ ይመጽእ ነይሩ። ሓደ ግዜ ቦትኡ ኣይረኸቦን። ካብኡ ጀሚሩ እግዚኣብሔር ብግሊ ይኹን ብቤተሰብ፣ ብማሕበር ደረጃ ይኹን ብሃገር ደረጃ እግዚኣብሔር እናበጽሐ እዩ ዘሎ። ትማሊ ይበጽሕ ነይሩ፣ ሎሚ ይበጽሕ ኣሎ፣ ጽባሕ እውን ክበጽሕ እዩ። እግዚኣብሔር ይመስገን። ግን እግዚኣብሔር ክበጽሕ ከሎ ዝኸውን ነገራት ኣሎ። ኣትሊስት ሰለስተ ነገር ይኹን ሎም መዓልቲ። ኧረ ኣሜን እባኒ። ደሓን እመኑ፣ ንጽቡቕ እንዴ ክዛረብ፣ ሎም መዓልቲ ሰለስተ ነገር ይኹን በልዎ። ሃሌሉያ። ከምኡ በልዎ፣ እታ ከም ዘሎ። ሃሌሉያ። ምብጽሑ ሰለስተ ነገር የምጻለይ በሉ። ሃሌሉያ። ኧረ ኣሜን እባኒ። ኣታ፣ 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 ገሌኻትኩም ቁሩብ ምጽጽ ኢልኩም ኣለኹም መስለኒ። ምብጽሑ ሰለስተ ነገር የእትወለይ ናብ ገዛይ በልዎ እስኪ። ሰለስተ ስላሴ ይእተው ናብ ገዛይ። ስሉስ ነገር ይእቶ ናብ ገዛይ። ምብጽሑ ሰለስተ ነገር የምጻለይ። ንኣብርሃም ዝበጽሐ ኣምላኽ ይብጻሕካ። ፕሬዝ ጋድ። ዘፍጥረት 17 ካብኣታተን ሰለስተ ነገር ክንርኢ ኢና። ስፍሕ ዝበለ ሓሳብ ስለ ዘለዎ ኣብ ማእከል ፍርቂ ሰዓት ንዓታተን ክንክፍ ኣቢልና ጸሊና ናብቲ ካልኣይ መኣድና ክንከይድ ኢና። ኣሜን ዶኒ። ዘፍጥረት 17:1 ጀሚርና። ኣብርሃም ወዲ 99 ዓመት ምስ ኮነ እግዚኣብሔር ተራእዮ። እግዚኣብሔር ሎሚ ይረኣየኩም። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኩን። ኪዳነይ ኣብ መንጎይን ኣብ መንጎኻን ከቕውም እየ፣ ኣዝየ እውን ከብዝሓካ እየ ድማ በሎ። ኣብርሃም ከኣ ብገጹ ተደፍአ፣ ኣምላኽ ድማ ከምዚ ኢሉ ተዛረቦ፣ እንሆ ኣነስ ኪዳነይ ምሳኻ እዩ፣ ንስኻ ኣቦ ብዙሓት ህዝብታት ክትከውን ኢኻ። ብዙሓት ህዝብታት ገይረካ እየ እሞ፣ ኣብርሃም ደኣ እምበር ደጊም ስምካ ኣብራም ኣይጽዋዕ። ኣዝየ ከፍርየካ እየ፣ ህዝብታት ከም እትኸውን ድማ ክገብረካ እየ፣ ነገስታት እውን ካባኻ ክወጹ እዮም። እግዚኣብሔር ቃሉ ይኽፈተልና። ኧረ ኣሜን እባኒ። ከም ዝበልኩኹም ሃብታም ዝኾነ ቃል እዩ እግዚኣብሔር ኣምላኽ ዝተመስገነ ይኹን። ግን ሰለስተ ነገር ጥራይ ካብዚአን ክወስድ። እግዚኣብሔር ቪዚት ክገብር ከሎ ሰለስተ ነገር ይኸውን። ቀዳማይ ዝኸውን ኣምላኽ ክመጽእ ከሎ፣ ክበጽሓካ ከሎ ምግሃድ ክብሩ ይኸውን። ሬቨሌሽን። ኧረ ኣሜን እባኒ። እግዚኣብሔር ምስ ተራእዮ ርእሱ እዩ ገሊጽሉ። ኣነ እቲ ኩሉ ዝኽእል ኣምላኽ እየ ኢሉ። ኧረ ኣሜን እባኒ። መጀመርታ ኣምላኽ ክመጽእ ከሎሲ ምስኡ ሬቨሌሽን እዩ ዝመጽእ። ምግሃድ ይመጽእ፣ ምግላጽ ይመጽእ። ኣሜን ዶኒ። ሎሚ እግዚኣብሔር ክመጽእ ከሎ ቅድሚ ነገርና ምዕራዩ፣ ቅድሚ ናቱ ፕሮቪዥን ምምጽኡ፣ ቅድሚ መምርሒ ምሃቡሲ ርእሱ ይግለጽ። ሃሌሉያ። ዘፍጥረት ጀሚርኩም ክሳብ ራእይ ዮሃንስ ረኣይዎ ኢኹም። ሰባት ኣምላኽ ቪዚት ገይርዎም ክብሩ ሪኦም ዘይተለወጡ የለውን። ኣለኹም ዶ ምሳይ? ኣምላኽ ክበጽሓካ ከሎ፣ መንነት ክብሩ እግዚኣብሔር ክገልጸልካ ከሎ፣ ነገራትካ ኣይኮነን ዝልወጥ፣ ንስኻ ኢኻ ትልወጥ። ንለውጢ ምኽንያት ድማ ትኸውን። ተለዊጥካ ንለውጢ ምኽንያት ክትከውን። እረ ኣሜን እባኒ። ኣብዛ ትዓርግ ዘላ ዓመት መድኃኔ ዓለም ይብጻሕካ። ምኽንያቱ ኣብቲ ዝመጽእ ዘሎ ዓመት ተለዊጥካ ንለውጢ ምኽንያት፣ ተነቓቒሕካ ንምንቕቓሕ ምኽንያት፣ ድሒንካ ንምድሓን ምኽንያት ክትከውን። ክብሪ ንጎይታ ይኹን። ስለዚ ቀዳማይ ኣምላኽ ቪዚት ክገብር ከሎ ሬቨሌሽን ኣሎ። ተኻልኣይ ከኣ ፕሮቪዥን ኣሎ። ፕሮቪዥን እስከ በሉ ሃሌሉያ። እግዚኣብሔር ክመጽእ ከሎ ምስ በረኸቱ እዩ ዝመጽእ። እግዚኣብሔር ክመጽእ ከሎ ምስ ሓይሉ እዩ ዝመጽእ። እግዚኣብሔር ክመጽእ ከሎ ምስ ፈውሲ እዩ ዝመጽእ። ኣምላኽ ክመጽእ ከሎ፣ እቲ ቀዳማይ ክበጽሓካ ከሎ ንዓኻ ዝልውጥ፣ ንህይወትካ ዝልውጥ፣ ንናብራኻ ዝልውጥ፣ ነተሓሳስባኻ ዝልውጥ ምግሃድ ኣምላኽ ይኸውን። ሓፊስ ኣሜን። እቲ ካልኣይ እግዚኣብሔር ክበጽሓካ ከሎ ድማ ነገራትካ ዝልውጥ ናይ እግዚኣብሔር ፕሮቪዥን ይመጽእ። ሓይሊ ኣምላኽ ይመጽእ። ኣሜን እባኒ። ኧረ ኣሜን እባኒ። ሳራ ብምዱብ ግዜ እግዚኣብሔር ምስ በጽሓስ ከም ተዛረቦ ገበረላ። ኧረ ኣሜን እባኒ። ክገብር ይበጽሕ። ኣሜን እባኒ። ኣሜን እባኒ። ፈውሲ ክገብር ይመጽእ። ምጽንናዕ ክገብር ይመጽእ። ስለዚ ቀዳማይ ንዓኻ ክልውጥ እዩ እግዚኣብሔር ዝበጽሕ። ካልኣይ ከኣ ነገርካ ክልውጥ እዩ ዝመጽእ። ኧረ ኣሜን እባኒ። ጎዳጉድኻ ክመልእ ይመጽእ። ሕማምካ ክፍውስ ይመጽእ። ሓይልኻ ክሕድስ ይመጽእ። ራዩ፣ ራዩ፣ ራዩ። 16 ግዜ ንኣብርሃም እግዚኣብሔር በጺሕዎ። ክንደይ ግዜ ይብለኩም ኣለኹ? 16 ግዜ። ኣሜን እባኒ። ስለዚ ኣምላኽ ልምዲ ኣለዎ ናይ ምብጻሕ ማለት እዩ። ካብታ ዝተጸውዓሉ ስጋብ ካብዛ ምድሪ እዚኣ ዝኸይድሲ ን16 ግዜ ደደጋጊሙ፣ ደደጋጊሙ፣ ደደጋጊሙ ንኣብርሃም በጺሕዎ። ንኣብርሃም ዝበጽሐ ኣምላኽ ይብጻሕካ። ንኣብርሃም ዝበጽሐ ኣምላኽ ይብጻሕኪ። ኣብዛ ግዜ እዚኣ ርእሱ ጥራይ ኣይኮነን ገሊጽሉ፣ ኣምላኽ ምስ ፕሮቪዥኑ ስለ ዝመጸ 24 ዓመት ተጸቢኻ ትደክም ኢኻ፣ ተስፋ ትቖርጽ ኢኻ፣ ትሕለል ኢኻ። ሓይሉ ክሕድስ መጺኡ፣ ኪዳኑ ክሕድስ መጺኡ፣ ኪዳኑ ክሕድስ መጺኡ። ድሕሪ እዛ መዓልቲ እዚኣ ኣብርሃም ታሪኹን ስሙን ተለዊጡ። ሃሌሉያ! ኣምላኽ ታሪኽካን ስምካን ዝልውጥ ምብጻሕ ቤትካ ይምጻእ። ኣሜን። ንታሪኽካን ንስምካን እንታይ ዝገብር? ዝልውጥ። ክብሪ ንጎይታ ይኹን። እታ ሳልሰይቲ ዳይረክሽን፣ ጋይዳንስ፣ ሬቨሌሽን፣ ፕሮቪዥን፣ ጋይዳንስ። እዚኤን ደርዘን እየን። እቲ ዲል ከኣ እንታይ መሲልኩም? ብሓንሳብ ኢኻ ክትወስደን ዘለካ። ኣንድ ቁረጥ ኣንድ ምረጥ የለን። ኣለኹም ዶ ምሳይ? ስለዚ ኣምላኽ ክበጽሓካ ተኾይኑ፣ እዚ ሰለስቲኡ ብሓንሳብ እንታይ ክገብሮ ኣለካ? ክትቅበሎ ኣለካ። ኧረ ኣሜን እባኒ። ርእሱ ይግለጸለይ እስከ በሉ ሃሌሉያ። That's why እዩ ናይ ሓድሽ ኪዳን ጸሎት ቅድሚ ፕሮቪዥን ሲ ኣዒንትኻ ይኸፈት። ኣዒንትኻ ተኸፊቱ ክብሩ ረኣዮ። መንነት ጎይታ ረኣዮ። ሓሳቡ ረኣዮ። ምኽሩ ኣስተውዕሎ። ሎሚ ኣዒንትኹም ይከፈት። ኧረ ኣሜን እባኒ። ገለ ነገር ከይኮነ ከሎ ኣዒንትኻ ተተኸፊቱ ልብኻ ክልወጥ እዩ። ኣባባባባባባባባ። ገለ ነገር ከይኮነ ከሎ እኳ እዩ። እቲ ነቢ በጃኻ መድሃኒ ኣለም እዚ ዝሪኦ ዘለኹ ክርኢ ደግፎ ነዚ ህፃን ኢልዎ። ኣዒንቱ ምስ ተኸፍተስ ልቡ ከም ናይ ኣንበሳ ተለዊጡ። ኣለኹም ዶ ምሳይ? ገና ምንም ነገር ከይኮነ ከሎ። ስለዚ መርቐና ተልኩምኒ እግዚኣብሔር ብምግሃድ ክብሩ ይብጻሕኩም። ርእሱ ይግለጸልኩም። ምኽንያቱ ርእሱ ክገልጸለይ ከሎ፣ ርእሱ ክገልጸልካ ከሎ ንስኻ ኢኻ ትልወጥ። ኧረ ኣሜን እባኒ። ህይወትካ እዩ ዝልወጥ። መንነትካ እዩ ዝልወጥ። ባህሪኻ እዩ ዝልወጥ። ኣካይዳኻ እዩ ዝልወጥ። ኣተሓሳስባኻ እዩ ዝልወጥ። ኣምላኽ ይመስገን። ብዙሕ ግዜ ናብ ቤት ኣምላኽ ክንመጽእ ከለና ኣምላኽ ክበጽሓና ንጽሊ ኢና። ብዙሕ ግዜ ግና ኢዱ ኢና ንደሊ። ኣለኹም ዶ ምሳይ? ሎሚ ግን ኢዱ ኣይኮነን ዘድልየና ዘሎ፣ ንሱ እዩ ዘድልየና። መጀመርያ ንሱ፣ ሃሌሉያ። ንሱ ይብጽሓኒ ቤተይ፣ ሃሌሉያ። ኣብ ቤት ዘክዎስ ዝኣተዎ ጎይታ ኣብ ቤተይ ይእቶ። ቤቴ ስገባ ኣለ። ቤትካ ምስ ኣተወ እንታይ ይኸውን ማለት እዩ? ነገራት ይለዋወጥ። ኣሜን ዶኒ? ክመጽእ ከሎ ኸዓ ስቕ ኢሉ ይመጽእን እዩ። ከምዛ ኣነ ሎሚ ክመጽእ ከለኹ ኣዴታትና ቀደም ኣብ ጸበል እንድሕር ውዒለን ወይ ኣብ መርዓ እንድሕር ውዒለን ዝጠዓም ሒዘናልካ እየን ዝመጻ ምሽ? ኣነ ኸዓ ዝጠዓም ሒዘልኩም መጽየ ኣለኹ ሎም መዓልቲ፣ ኣምላኽ ዝተመስገነ ይሁን። ጎይታ ክመጽእ ከሎ ድማ ዝጠዓም ሒዙ እዩ ዝመጽእ። እረ ኣሜን እባኒ። ኣታ ዝጠዓም ሒዙ እዩ ዝመጽእ። ኪዳኑ ክሕድስ፣ ስሙን መንነቱን ክልውጥ፣ ናይ መወዳእታ ኸዓ መምርሒ ክህቦ። ክብሪ ንጎይታ ይኹን። ሕጂ እንታይ ኢልዎ? ርእሱ ገሊጽሉ፣ ኢሳቅ ክመጽእ ኢልዎ። ተጸበኻዮ ነገር እንታይ ክኸውን እዩ? ክፍጸም ኢልዎ። ግዲ የብልካን። ጸሎትካ ክምለስ እዩ። ጸሎትካ ክምለስ እዩ። ጸልማትካ ክወግሕ እዩ። ኣምላኽ እቲ ትደልዮ ነገር ክህበካ እዩ። ግዲ የብልካን። ኣምላኽ ባህርዩ ስለ ዝኾነ፣ ኳሕኩሕካዮ ዝኸፍት ኣምላኽ፣ ለሚንካዮ ዝምልስ ኣምላኽ፣ ደሊኻዮ ዝርከብ ጎይታ፣ ሓሳባትካ ፈሊጡ ካብ ርሑቕ ኣቐዲሙ ዘዳሎ ኣምላኽ ስለ ዝኾነ እግዚኣብሔር ክገብሮ እዩ። ግን the most important thing ከዓኒ ዳይረክሽን ናቱ የድልየካ። ኣለኹም ዶ ምሳይ? ንኣብርሃም እንታይ ኢልዎ? መምርሒ ሂብዎ። ኣነ ኤልሻዳይ እየ፣ ታሪኽካ ክልውጥ እየ፣ ስምካ ክልውጥ እየ፣ ነገስታት ካባኻ ክወፁ እዮም፣ ብዙሕ ህዝቢ ካባኻ ክኸውን እዩ፣ ስምካ ክልወጥ እዩ። ግን ኣብ ቅድመይ እንታይ ግበር ኢኻ? ኣብ ቅድመይ እንታይ ግበር ኢኻ? እዚኣ እንታይ መሲልኩም? ሰፊሕ ትምህርቲ ኣለዋ። ኣስፍሕዋ ኢኹም፣ መንፈስ ቅዱስ የስፍሓልኩም። ግን ኣብ ቅድሚ ኣምላኽ ዝመላለስ ሰብ ነፋሒቶ ኣይኮነን። ኣለኹም ዶ ምሳይ? ኣለኹም ዶ ምሳይ? ሃሌሉያን ሃይላሎን እናሓዋወሰ ኣይከይድን እዩ ማለት እዩ። ፕራይቨት ላይፉን ፓብሊክ ላይፉን እንታይ ማለት እዩ? ሓደ ዓይነት እዩ ማለት እዩ። ኣብ ቅድመይ እንታይ ግበር ኢኻ? ኣብ ቅድመይ ተመላለስ። ኧረ ኣሜን እባኒ። ሎሚ ኣምላኽ ይብጽሓና ተኢልኩም መንነቱ ይግለጸልና ኢኹም ትብሉ ዘለኹም። ሎሚ ኣምላኽ ቪዚት ይግበረና ክትብሉ ከለኹም ኣምላኽ ናቱ ፕሮቪዥን የምጻልና። ፈውሲ ይኹን ተኣምራቱ ይኹን ሓይሉ ይኹን ኢና ንብል ዘለና። ግን ኣብኡ ጠጠው ኣይንብልን ኢና። መምርሒ ኸዓ ይሃበና። ክብሪ ንጎይታ ይኹን። እዛ መጽሓፍ እዚኣ ክትጠቕመኩም እያ። ስለምንታይ እያ ትጠቕመኩም? ኣነ ስለ ዝጸሓፍኩ ኣይኮነትን፣ ግን ንዓይ ስለ ዝጠቐመትኒ። ኩላትና ኸዓ ካብ ሓደ ባኮ ዝወጻና ሰባት ስለ ዝኾንና። ሓደ ግዜ ደኣ ሓውና ብፁዕ ኣምላኽ፣ ኩሉ ሰብ ኣብቲ ውሽጡ ኣዳም ኣዳም እዩ ዝጨኑ ኢሉ። ኣብቲ ውሽጡ መን መን እዩ ዝጨኑ? ስለዚ ኩላትና ካብ ሓደ ባኮ ስለ ዝወጻናስ ንዓይ እንድሕር ጠቒማሃኒ፣ ንዓኻትኩም ከኣ እንታይ ክትገብረኩም ትኽእል እያ? ክትጠቕመኩም ትኽእል እያ። ኣምላኽ ጋይዳንስ ይህብ፣ መምርሒ ይህብ። መምርሒ ኸኣ ንህይወትካ ኮምፕሊኬትድ ከይከውን ቀሊል ይገብሮ። ኣለኹም ዶ ምሳይ? ምቕሉል ዝኾነ፣ ሕውስውስ ዘይብሉ፣ ስሩዕ ዝኾነ ህይወት ይገብረካ። ኣሜን እባኒ። መምርሒ በሉ እስከ ሃሌሉያ። ኣየዳሉን እዩ በሉ። መምርሒ እንታይ ኣይገብርን እዩ? ወዲ ኣይብል፣ ጓል ኣይብል፣ ተባዕታይ ኣይብል፣ ኣንስታይ ኣይብል። ኣብ ኤርትራ፣ ኣብ ኣሜሪካ መምርሒ ሓደ እዩ ዝዓዪ። ስለዚ ኣምላኽ መምርሒ ክህበካ ከሎ እንተተጠቂምካሉ ድማኒ ርኢኹም፣ ሬቨሌሽን መንነትካ ይልውጥ፣ ፕሮቪዥን ነገራትካ ይልውጥ፣ ጋይዳንስ ግና ናይ ዓወት መገዲ የርእየካ። ደስቲኒኻ የጸብቖ፣ ፊቸርካ ውሑስ ይኸውን፣ መጻኢኻ ዝበለጸ ይኸውን። ኧረ ኣሜን እባኒ። ስለዚ እግዚኣብሔር ይብጽሓና ዶኒ፣ መንነቱ እናገሃደ ይብጽሓና። ኣሜን ዶ ክሰምዕ? ናቱ ፕሮቪዥን ሒዙ ይብጽሓና፣ ናቱ ጋይዳንስ ሒዙ ድማ ይብጽሓና። እታ ንእሽተይ ኣላትኒ፣ ከባቢ 7 ደቂቕ ዝኾነ ኣለዋኒ፣ ኣብኣ ሳማራይዝ ገይረ ሓጻር ጸሎት ክንጽሊ ኢና። ኣብ ቅድመይ ተመላለስ ትብል ዘላ ቃል ሂታ ሃቺ ለፍኒያ ትብል ናይ እብራይስጢ ቃል እያ። ኣነ ምሁር ናይ እብራይስጢ ኣይኮንኩን፣ ግን ዝበለጸ ክትገልጸለይ ነታ ቃል ንዓኣ ፓራፍሬዝ ክገብራ ፈትየ ኣለኹ። እንታይ ማለት እዩ ኣብ ቅድመይ ተመላለስ ማለት? ንርእስኻ ኣብ ዕላማ ናይ ኣምላኽ የእቲኻ ጸኒዕካ ምንባር ማለት እዩ። እቲ ቀዳማይ ትርጉሙ። ንርእስኻ ኣብ ምንታይ የእቲኻ? ኣብ ዕላማ እግዚኣብሔር፣ ኣብ ምኽሪ እግዚኣብሔር፣ ኣብ ሓሳብ እግዚኣብሔር ኢንተንሽናሊ ፕሪመዲቴት ጌርካሲ ፐርፐዝሊ ደይ መደይ ኢልካስ ናብቲ ዕላማ ኣምላኽ የእቲኻስ ጸኒዕካ ኣብኡ እንታይ ምግባር? ምምልላስ። እንታይ ዝብሎ ዘሎ መሲልኩም? ኣብርሃም፣ ዶንት ወሪ፣ 24 ዓመት ተመላሊስካ፣ ሕጂ ኸኣ እንታይ ግበር ኢኻ? ጽናዕ ኢኻ። ፈርከሽከሽ ኣይትበል። ስተይ ኣብቲ ናተይ ምኽሪ። ክባርኸካ እየ፣ ግዲ የብልካን። ቀዲሞምኻ ዝኸዱ ሰባት ይመስሉ ኾኑ፣ ግን ኣይኮነን። እቲ ፊልም ኣቐዲሙ መከራ ተበዝሖ ብኡ ዝውዳእ ኣይኮነን። ኣለኹም ዶ ምሳይ? ኣብ ህይወተይ ብዙሕ መከራ ርእየ ኣለኹ፣ ካብ መከራ እግዚኣብሔር ከውጻኒ ድማ ርእየ ኣለኹ። ግን ሓደ ግዜ መከራ ክሓልፍ ከለኹ ከምዚ ኢለ ተዛሪበ። ስማዕ ሰይጣን፣ መራር ጽፍዒት ጸፊዕካኒ ኣለኻ፣ ኣበራቢራትኒ ኣላ እዚኣ። ካልኣይ ግዜ ክትጸፍዓኒ እንታይ ኣይገብረካን እዩ? ኣየፍቅደልክን። ምኽንያቱ ብዓወት እየ ክውዳእ። ሃሌሉያ። ኧረ ኣሜን እባኒ። ብዝበለጸ ነገር እየ ዝግለጽ። ሃሌሉያ። ብዝሓሸ ነገር እየ ዝወጽእ። ሃሌሉያ። ንኣብርሃም ከምኡ እዩ ዝብሎ ዘሎ። ኣሜን ዶኒ? እግዚኣብሔር ንገሌኻትኩም ከምኡ ብለኩም ኣሎ። ነገራትኩም ክትድርብዩ ዝደለኹም፣ ኣገልግሎትኩም ክትድርብዩ ዝደለኹም፣ ጊቭ ኣፕ ክትገብሩ ስምዒታትኩም ዝድርኸኩም ዘሎ፣ stay in my purpose። ጽናዕ ኣብ ምኽረይ። እታ ጽናዕ ትብል ትፈልጥዋ ዲኹም? ብዛዋ ዝሓለፈ ፈልጣ እዩ። ትዕለም ጸኒሕካ ስኒ ጽናዕ እንተኢልካ እንታይ ኢኻ ትገብር? ተመን ተሓለፈ እንታይ ትገብር? ቆልዓ ተወደቐ እንታይ ትገብር? ማይ ተወቕዐ እንታይ ትገብር? ህቦቡላ ተመጸ እንታይ ትገብር? ታይም ኣሎ፣ ተዛነ ትበሃለሉ። ሽዑ እንታይ ይብለካ? ተዛነ። ሽዑ እንታይ ትኾነሉ ግዜ መጽኡ ማለት እዩ? ትዛነየሉ። እግዚኣብሔር ተዛነ ዝብለሉ ግዜ ክመጽእ እዩ። ኣሜን እባኒ። ግን እቲ ኣብ ቅድመይ ተመላለስ ዝብልሲ ኣብ ዕላማይ ጸኒዑ ንርእስኻ ኣብ ዕላማይ የእቲኻ ብሓሳብካን ብምእዛዝካን ኣብ ቅድሚ ኣዒንተይ ኩን ማለት እዩ። ብሓሳብካን ብምእዛዝካን። ኧረ ኣሜን እባኒ። ብሓሳብካን ብምእዛዝካን ማለትሲ ኣፍካን ግብርኻንሲ ኣብ ቅድመይ ይኹን። ሃሌሉያ። ማሞ ሌላ፣ መታወቂያ ሌላ ኣይኹን። ማሞ ሌላ፣ መታወቂያ ሌላ ትፈልጥዋ ዲኹም? ኣብ ግዜ ደርጊ እዩ ሰብኣይ ብሎኩ ክሓልፉ ደልዮም ጠጠው ኣቢሎሞ። ሽምካ ኢልዎ፣ ማሞ ኢልዎ። መታወቂያኸ ተርኣዮስ ገብረ ክርስቶስ ይብል። ማሞ ሌላ፣ መታወቂያ ሌላ። ስለዚ ኣፍካን ግብርኻን ሓደ ይኹነለይ እዩ ዝብል ዘሎ። ኣብ ቅድመይ ተመላለስ ክብል ከሎ እግዚኣብሔርሲ ምእዛዝካን ሓሳባትካንሲ ኣብ ቅድመይ ይኹን። ኧረ ኣሜን እባኒ። ሓንቲ ናይ መወዳእታ በቃ ሞቕሽሽ ክበኩም። ንእግዚኣብሔር ኣብ ቅድሜኻ ተጌርካዮ ኣይትናወጽን ኢኻ። ከምኡ በልዎ፣ ኣብ ቅድመይ ስለ ዝኾነ ኣይናወጽን እየ በልዎ። ሃሌሉያ። ኣይናወጽን እየ በልዎ። ሃሌሉያ። ንእግዚኣብሔር ኣብ ቅድመይ ስለ ዝኾነ፣ ኣብ የማነይ ስለ ዝኾነ፣ ኣብ ቤተይ ቅድመይ እዩ፣ ኣብ ስርሐይ ኣብ ቅድመይ እዩ፣ ኣብ ጸልማት ኣብ ቅድመይ እዩ፣ ኣብ ከብዲ ዓሳ ተኣተኹ ኣብ ቅድመይ እዩ፣ ብመከራ ተሓለፍኩ ኣብ ቅድመይ እዩ፣ ኣብ ማዕበል ተሃለኹ፣ ብእስር ቤት ተሓለፍኩ ኣብ ቅድመይ እዩ። ብየማነይ ስለ ዝኾነ፣ I will never, never, never be shaken። ኣይናወጽን እየ። ተሲና ንጎይታ ክነልምኖ ኢና። ይብጻሕ። 3 ደቂቃ ኣለዋና። እስከ ኣእዳውኩም ኣልዕሉ። ሃሌሉያ። ኣእዳውኩም ኣልዕሉ። ምብጻሕ ኣምላኽ ዳህስሰኒ በልዎ። ሃሌሉያ። ከይዳህሰስካኒ ከይበጻሕካኒ ኣይወጽን እየ። ከይዳህሰስካኒ ኣይወጽን እየ። ከይባጻሕካኒ ኣይወጽን እየ። ሃሌሉያ። እግዚኣብሔር ክበጽሓካ ከሎ መንነቱ ከግህደልካ ክእል እዩ። ባዕሉ ክበጽሓካ ክእል እዩ። መላእኽቲ ክሰደልካ ክእል እዩ። መንፈስ ቅዱስ መጺኡ ቪዚት ክገብረካ ክእል እዩ። ቃል ሰዲዱ ክልኸካ ክበጽሓካ ክእል እዩ። ባሮቱ ልኢኹ ክበጽሓካ ክእል እዩ። ኣእዳው ኣልዕሉ በጃኻትኩም። እግዚኣብሔር ብጽሓኒ። ሓይለይ ከተሐድስ፣ ተስፋይ ከተሐድስ፣ ኣገልግሎተይ ከተሐድስ፣ ዘመነይ ቤተይ ከተሐድስ ብጽሓኒ። ሃሌሉያ። ሴፖር ዳቫ ጁና ማካሮቫ ዳሞሳ። ፈውሲ፣ ፈውሲ፣ ፈውሲ ኣለዎ እግዚኣብሔር። 2 3 ደቂቕ ንሃቦ። ኩልኻትኩም ጸልዩ፣ በጃኻትኩም ጸልዩ፣ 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 ጸልዩ። ሃርቶ ቤግያላባሻ ብኢየሱስ ክርስቶስ ያው ስም። ብምዱብ ግዜ ዝበጽሕ ኣምላኽ፣ ብግዚኡ ዝበጽሕ ኣምላኽ፣ ብግዚኡ ዝበጽሕ ኣምላኽ። ሎሚ ኪዳኑ ዘሐድሰሉ መዓልቲ ይኹነልካ። ሓይልኻ ዝሕደሰሉ መዓልቲ ይኹነልካ። ኣገልግሎትካ ዝሕደሰሉ። በጃኻትኩም ንዓመታት ዝተጸበኹሞ ተስፋ ኣምላኽ፣ ጊቭ ኣፕ ኣብ ምግባር ዘለኹም፣ ተስፋ ኣብ ምቑራጽ ዝቐረብኩም ሰባት፣ ሎም መዓልቲ እዚ መልእኽቲ እዚ ንዓኹም እዩ። ኣጆኻ ክብል እግዚኣብሔር ይበጽሕ። ተስፍኡ ክሕድስ እግዚኣብሔር ይበጽሕ። ሓይልኻ ክሕድስ እግዚኣብሔር ይበጽሕ። ሕማምካ ክፍውስ እግዚኣብሔር ይበጽሕ። መኻንነት ከብቅዕ እግዚኣብሔር ይበጽሕ። ብኢየሱስ ክርስቶስ ያው ስም እግዚኣብሔር ኣምላኸይ፣ በዛ ሰዓት እዚኣ ንጽሊ ኣለና። ኣእዳውካ ንምድሓን ሓጸርቲ ኣይኮናትን። የማነይትኻ ሓይሊ መሊኣ ኣላ። ኣብ ቤት ቬክዎስ ኣቲኻ ታሪኽ ከም ዝለወጥካ ኣብ ኣባይ ትእቶ ሎም መዓልቲ። ኣብ ተዓጽወ ገዛ ኣቲኻ ሰላም ንዓኻትኩም ከም ዝበልካዮም፣ መንፈስ ከም ዝመላእኻዮም፣ ሚሽን ከም ዝሃብካዮም፣ መምርሒ ከም ዝሃብካዮም፣ ሎሚ እግዚኣብሔር መንፈስካ ኣብዚ ቦታ እዚ ይንፈስ። ወዲ ኣምላኽ ኡፍ ከም ዝበልካሎም ኣብዚ ቦታ እዚ ኡፍ በል ኢኻ። ማልቶ ብሬዴሼ ፖራ ቫጋና ማሳ ብሬስቶ ላቫጆና ማክላቦ ራዲያና ማሳ። ብኢየሱስ ክርስቶስ ያው ስም ዓመታት ዝወሰደ ሕንቅል ሕንቅሊተይ ይፈታሕ ሎም መዓልቲ። ንዓመታት ዝተጸበይዎ እግዚኣብሔር ኣምላኸይ፣ ኢሳቅ ከም ዝመጸ፣ ብምዱብ ግዜ ተዛረብካዮ ከም ዝተፈጸምካ፣ ተስፋ ዘለዎም ተስፋኦም ይፈጸም። ኪዳን ዘለዎም ኪዳኖም ይፈጸም። ናይ ትንቢት ቃል ዘለዎም ናይ ትንቢት ቃል ይፈጸም። የሱስ ክርስቶስ ንስኻ ከም ንስኽበር ልዕል በል ኣብዚ ቦታ እዚ። ንዓኻ ነኽብረካ ኣለና። ብእልልታን ጣቕዒትን ንጎይታ ክብሪ ሃብዎ። ኮፍ ክንብል ኢና። እግዚኣብሔር ይባርኩም። እዚ ኣብ ልበይ እግዚኣብሔር ዝሃበኒ መልእኽቲ እዩ። ሆፕፉሊ በዚ ጎይታ ተዛሪብኩም ክኸውን ተስፋ ይገብር። ጎይታ የሱስ ክርስቶስ ምስ ተቐበልክዎ ኣብተን ቀዳሞት መዓልትታት ንኣምላኽ ክስዕበሉ ኢለ ዝወሰንክዎ ሕቶ ነይርኒ ኣብ ህይወተይ። ኣምላኽሲ ከመይ ገይሩ እዩ ዝዛረብ? ከመይ ገይሩ እዩ እግዚኣብሔር ዝዛረበካ? እወርድ ድዩ ካብ ሰማይ? ከመይ ኢልካ ኢኻ ድምፁ ትሰምዕ? ከመይ ጌርካ ኢኻ ኸ ነቲ ድምፁ ትፈልዮ? ዝብል ሕቶ ኣብ ህይወተይ ነይሩ። ከምኡ ዓይነት ሕቶ ዝነበረኩም፣ ዋላ ኢድኩም ውጥ ተዘየበልኩም፣ እስኪ ከምዚኣ ብኡ ዝሓለፍኩም። ንልዕሊ 30 ዓመት ኣብ ጉስነት ኣገልጊለ ኣለኹ፣ ኣብ ዝተፈላለየ ቦታታት። ልክዕ ከምዚ ናተይ ሕቶ ድማ ሰባት ክሓቱ ይሰምዖም። ንዓይ ብግሊ ከም ኣገልጋሊ ከምኡ ዓይነት ሕቶታት ድማ ክሓቱ ይሰምዖም። ፍቓድ ኣምላኽ ከመይ ገይረ ክፈልጥ ይኽእል? ድምፂ ኣምላኽ ክሰምዕ እንታይ ክገብር ኣሎኒ? ድምፂ ኣምላኽ ምዃኑ ዘይምዃኑ ከመይ ገይረ ይፈልዮ? ትንቢት ኣሎ፣ ራእይ ኣሎ፣ ሕልሚ ኣሎ፣ ብዙሕ ነገር ኣሎ። ግን ከመይ ገይረ እየ ዝፈልዮ? ብንጹር ድምፂ ኣምላኽ ዝሰምዕ ኣይመስለንን። ተደናጊረ ኣለኹ። ጎይታ ከምቲ ንኻልኦት ዝዛረቦም ተዛሪብና ዝብሉስ ንዓይ ክዛረበኒ ብተመክሮ ኣይፈተንክዎን። እዝን ከምዚኦም ዝኣመሰሉ ሕቶታት ብዙሕ ግዜ ሰሚዐ ኣለኹ። ምናልባት ካብዚኣቶም ገለ ሕቶታት ናታትኩም እውን ክኸውን ይኽእል እዩ። ኣብ ቤት ኣምላኽ እናጸናሕኩ፣ ቃል እግዚኣብሔር እናተምሃርኩ፣ ካብ ዓበይቲ ሰባት፣ ካብ ኣገልገልቲ እናተምሃርኩ፣ መጽሓፍቲ እንዳንበብኩ፣ መጽሓፍ ቅዱስ እናመርመርኩ ክኸይድ ምስ ጀመርኩ ግን፣ ስብሓት ንወዲ ኣምላኽ ይኹን፣ ድምፁ ምስማዕ ኣልሚዱኒ። ምስማዕ ዘይኮነሲ፣ እቲ ድምፂ ናይ ጎይታ ኸዓ ናይ ጎይታ ድዩ ኣይኮነን ክፈልየሉ ዝኽእል ዓቕሚ ድማ ሂብኒ። ፐርፌክት ኣይኮንኩን፣ ማስተር ኣይገበርኩን። ብኸፊል ድማ ነቲ ኣምላኽ ዝበለንን ዘለለኽዎን እስዕቦ ኣለኹ ስጋብ ሕጂ። እሞ ብዛዕባ እዚ ክሓስብ፣ ከሰላስል፣ ክምህር ካብ ዝጅምር ብዙሕ ኮይኑ። ክምርምር ከለኹ መጽሓፍ ቅዱስ እቶም ናይ መጀመርታ ቅዱሳን ኣመንቲ ናብ ጎይታ ምስ መጹ እቲ ፕራይመሪ ኣመንቲ ምዃኖም ጥራይ ክገብርዎን ክለማመድዎን ዝግባእ ድምፂ ጓስኦም ክፈልጡ እዩ። ከምቲ ምድሓን ብነፃ ዝተዋሃበና ትምህርቲ ጥምቀት ተማሂርና ንጥመቕ፣ ብዛዕባ መንፈስ ቅዱስ ተማሂርና መንፈስ ቅዱስ ንምላእ፣ ካልእ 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 ከምኡታት እውን the same ድማ እዚ ፕራይመሪ ናይ ሓደ ክርስትያን ዕለታዊ ናብራ ክኸውን ይግብኦ። ሳምሃው ግን ኣብ ዘመንና ድምፂ ኣምላኽ ምስማዕ ንፍሉያት ውልቀ ሰባት ኦፊስ ዘለዎም ከምዚ ኸማይ ፓስተር ዝተባህሉ ኣብ መድረኽ ዝወፁ ወይ ነቢይ ዝበሉ ወይ ካልኦት ዓይነት ሰባት ጌርና ወሲድናዮ። ምናልባት ንስኻትኩም ኣይወሰድኩሞን ክኮኑ ትኽእሉ። ትዕዝብተይ ግን ከምኡ እዩ ነይሩ። ክምህር ጀሚረ ብዛዕባ እዚ ነገር እዚ ኣከታቲለ ኣብታ ዘገልግላ ዝነበርኩ ናይ ላስ ቬጋስ ማሕበር የመጀመርታ ምሂረ። ኣብ ካልእ ኣጋጣሚታት እውን ክምህር ጀሚረ። ብዙሓት ኣመንቲ ስለምንታይ ዘይትጽሕፎ ኢሎም ኣተባቢዖሙኒ። ሰበይተይ ካብቶም ቀዳሞት ማለት እያ። እግዚኣብሔር ባርክ እስኪ በልዋ። ደቀይ ከዓ why don't ኢሎሙኒ። ተተባቢዐ ድማ ነዛ ቀዳመይቲ መጽሓፈይ ጽሒፈያ። ጭሩ ዝዓቕማ ትሕጎም። ሃዋርያ ጳውሎስ እንታይ ኢሉ? ኣነ ድማ ብዓቕመይ በታ ተዋሃበኒ ጸጋ ንኹሉ ሰብ ሙሉእ ገይረ ክቕሞ እንታይ ይገብር ኣለኹ? ስለዚ ኣነ ኸዓ ካብቲ ጎይታ ዝመሃረኒ ዘንበብክዎ፣ ካብ ሰባት ዝሰማዕክዎ፣ ናይ ኣምላኽ ሰባት ምሂሮምኒ ኣብ ህይወተይ ጸልዋ ዝገበርዎ ካብኡ ተበጊሰ ነዛ መጽሓፍ እዚኣ ኣዳልየ ማለት እዩ። ዶክትሪናል ቡክ ኣይኮነን፣ ዲቮሽናል ቡክ እዩ። ስለምንታይ ካብ ዘመን እዚ ክትጽሕፍ ጀሚርካ እንድሕር ኢልኩምኒ፣ ምጽሓፍ ክሓስብ ዝገበረኒ ሓደ ግዜ እዩ። ኣብ ከረን ከለኹ ምስ ኣዜብ ጓል ሓድጉ ማለት እዩ። ጓል ሓድጉ ምዃና ትፈልጥዋ ዲኹም? ኣሮን ቀልጢፍ እዩ ገዲፍና ሽዑ ማለት እዩ። ቅልጥፍ ኢሉ እዩ ተራእዩ ገዲፍና፣ ሓቀይ ምሽ? ኣብኡ ከለና ሓንቲ ደብዳቤ ጽሕፍ ነይረ። እታ ደብዳቤ እንታይ እያ ትብል ነይራ? ዘዋሪት ናይ ሰላም ደብዳቤ። ኣብ ኣገልግሎት ንዝነበሩ፣ ኣብ ድፍዓት፣ ኣብ በረኻታት ንዝነበሩ እየ ዝጽሕፋ ነይረ። ምጽንናዕ ተስፋ ዘለዋ ደብዳቤ እያ። ኣብ መወዳእታ ብኢድካ ይጽሓፍ ነይሩ፣ ቴክስት ኣይነበረን። ብኣየር፣ ኣየር ብኣየር ከ ኣይነበረን ኣብቲ ሽዑ ግዜ ማለት እዩ። እጽሕፋ እሞ ኣብቲ መወዳእቱ ፈቲኻያ ተኾንካ እዛ ደብዳቤ እዚኣ ባሪኻሃካ እንድሕር ኮይና ሲ ክልተ ግዜ ኮፒ ጌርካ ንኻልኦት እንታይ ግበሮም? ሃቦም ይብል እሞ ኣበይ ከም ትኸይድ ንመን ከም ትትንክፍ ኣይፈልጥን እየ። ክንደይ ሰብ ኣንቢቦማ ዝፈልጦ ነገር የብለይን፣ ግን ከምኡ ይጽሕፍ ነይረ። ሓደ መዓልቲ ካብ ከረን ናስመራ እኸይድ እሞ ንምሉ ወንጌል እናኸድኩ ከለኹ፣ ኣብ መገዲ እናኸድኩ ከለኹ ሓንቲ ሓፍቲ ንምሉ ወንጌል ትኸይድ ነይራ። ቸርች ዲኻ ኢልሃኒ። እወ። ድሓር እሞ ኣነ እውን ንቸርች እየ ኢልሃኒ። ብሓንሳብ ክንከይድ ጀሚርና። እንዳኸድና፣ እንዳኸድና፣ እንዳኸድና ከለና መን ኢኻ ደኣ ትበሃል ኢልሃኒ። ኣነ ቢንያም እየ ዝበሃል፣ ኣብ ከረን የገልግል። ሕጂ ኸዓ ናብ ቸርች በቃ ስድራ ክርኢ መፂኦም ዝበልክዋ፣ ውይ ኢላ ሕንቕ ኣቢላ ትስዕመኒ ማለት እዩ። ሰንቢደ፣ እንታይ ደኣ ተረኺቡ? ኣብ መገዲ ሕንቕ ኣቢላ ትስዕመካ ጓል ኣንስተይቲ ምሕረቱ እዩ ዘብል። ዘዋሪት ናይ ሰላም ደብዳቤ ትጽሕፍ ዲኻ ኢላትኒ። እወ ኢለያ። ኣነ ኣብ ሰራዊት እየ ነይረ ኢላሃኒ። ኣብ ክፍልታት እየ ነይረ፣ ብጽቡቕ ቦታ ነይረ። ግን ሓንቲ ሰበይቲ ደኣ ንዓይ ንፀሃይን እንዳዕለልና ከለና እንታይ ኢላትና ስኒ፣ "እዚ እኩይ ተኻሪንሲ ጽሉል ውሳኔ ወሲነ" ኢላኒ። እንታይ ገይሩኒ? ተኻሪኒ ንቑሩብ መዓልትታት ስኒ ዘይግብኣኒ ውሳኔታት ወሲነ ኢልሃኒ። ሕጂ ግን ገዲፍኒ እዩ። ክራዩ ከይከፈለ ከይዱ። ዝገርም እዩ። እዚኣ ኸዓ እቲ እኩይ ተኻሪዋሲ ሓደ ሓሳብ ናብ ልባ መፅዩ። ካብቲ ሰራዊት ክትገላገል ደልያሲ ክፉእ ነገር ጌራ ክትገላገል ደልያ። እንታይ ምዃኑ ተረዲእኩም ኣሎ። ደን ኣብታ ውሳኔ እቲኣ ክትከይድ መዓልትታት እንዳቆፀረት ከላ ካብቶም ሓይልታት ሓደ ሓዊ መፅዩ እዛ ደብዳቤ ሂብዋ። ነታ ደብዳቤ ምስ ኣንበበታ መንፈሳ ተሓዲሱ። ኣይውዕሎን እየ ኢላ፣ ኣይገብሮን እየ ኢላ። ንጎይታ የሱስ ክትምስ ኒራ። ካብኡ ሰጒጎማ ናብቲ ሰራዊት ከይዳ። ሕጂ ጽቡቕ ኣለኹ፣ ሕጉስ ኣለኹ ኢላኒ። ስለዚ ናይ ሰላም ደብዳቤስ ንዓይ ጠቒማትኒ ኢላኒ። ስለዚ ንሕና ኸዓኒ ማለት ከምቲ ምብዛሕ ዘመንናን ኣገልግሎትናን ከምቲ ዝግባእ ተጸበናዮ ዘየፍረና ክንከውን ንኽእል። ግን ኣብ ኣገልግሎት ዝጸናሕናዮ ዘመን ቀሊል ኣይኮነን። ብዓቕምና ኸዓ እግዚኣብሔር ተጠቂምልና ኣብ ኩሉ ቦታታት ሰሪሕናን ኣገልጊልናን ኣለና። ሕጂ ካብቲ ሎካል ሓሲብካ ነቲ ወለዶ ትሓስብ ማለት እዩ። ሆፕፉሊ እዚኣ ናይ መጀመርታ መጽሓፍ እያ ትኸውን፣ ብፍላይ እንድሕር ኣተባቢዕኩምኒ ማለት እዩ። ወስኽ ደኣ ጽሓፍ ተኢልኩምኒ ማለት እዩ። ስለዚ እዛ መጽሓፍ እዚኣ ዕላማ ኣለዋ፣ ብዕላማ እየ ጽሒፈያ። ሰለስተ ዕላማታት እየን ዘለዋ። ብፍጹም ድምፂ ኣምላኽ ክሰምዕ ኣይከኣልኩን፣ ከመይ ጌርካ እዩ ዝስማዕ ንዝብሉ ሰባት ኣትሊስት ድምፂ ኣምላኽ ክስምዑሉ ዝኽእሉ መገዲ እንታይ ክትገብር እያ? ክትሕብረና እያ ማለት እዩ። ገለ ሰባት ድማ ብዙሕ ድምፅታት ኣሎ፣ ብዙሕ ትንቢታት ንሰምዕ ኣለና፣ ብዙሕ ራእይታት ኣሎ። ድምፂ ብድምፂ እያ ምድሪ መሊኣ ዘላ። ስለዚ ነዚ ኩሉ ድምፅታት ሲ ከመይ ጌርና ኢና ክንፈልዮ? ይልሃል ሰሚዕና ኢና ብዙሕ ግዜ። መዐየሪ ክኾነና፣ መምዘኒ ክኾነና፣ ብግልና ከመይ ጌርና ኢና ከይተደናገርና ክንፈልየሉ ንኽእል ድማ ገለገለ ንዓና ክድግፈና ዝኽእል፣ ንዓይ ዝደገፈኒ ክጠቕመና ዝኽእል ነገር ክንገብር ኢና። ሳልሳይ ከዓኒ ግዲ የብልካን ፓስተር፣ ኣምላኽ ካብኡ ኣውፂእኒ እዩ፣ ኣነ ሰምዖ እየ ድምፂ ኣምላኸይ፣ ኣሌልየዮ እየ ንዝበልኩም ድማ ክትብድሃኩም እያ። እሞ ትስዕቦ ደለኻ። ምስማዕ ሓደ ነገር እዩ፣ ምልላይ ድማ ካብኡ ዝሓሸ እዩ፣ ምግባር ከዓ እቲ ዝበለጸ እዩ። ስለዚ ነቶም ምስማዕ ዘይከኣልና ክንሰምዕ፣ ነቶም ንሰምዕ ዘለና ድማ ክነለሊ ክንክእል፣ ነቶም ሰሚዕና ዘለለና ድማ ክንገብሮ ክንክእል ቻለንጅ ክትገብረና እዩ። ምናልባት ሓድሽ ነገር ከይከውን ይኽእል፣ ግን ክትብድሃና እያ። ቻለንጅ ክትገብረና ነፍቅደላ። ኣሜን ዶኒ። መበገሲት ጥቕሲ ናይዛ መጽሓፈይ ዝገበርክዋ ኣብ ኤርምያስ 3:23 እያ። ነታ ጥቕሲ እቲኣ ክነውፃ ክነንብባ ኢና። እግዚኣብሔር ከምዚ ኢልዎም፣ ብፍላይ እታ ኣብ ቀዳማይ ጥቕስን ካልኣይ ጥቕስን ዘሎ ክሪኣ እሞ፣ ብፍላይ ነቶም ኣገልገልቲ ዝምልከት ዝብል ሓሳብ ስለ ዘለዋ ኣብኣ ንእሽተይ ክዛረብ እየ። ኤርምያስ 7 ፍቕዲ 1ን 2ን መጀመርታ ከንብባ እየ። ሓላፍነትና ስለ ዝኾነ ነቶም ኣገልገልቲ ናይዚ ቃል እዚ ዝኾንና። ከምዚ ኢሉ፣ እቲ ካብ እግዚኣብሔር ናብ ኤርምያስ ዝመጸ ቃል ከምዚ ይብል፣ ኣብ ደገ ቤት እግዚኣብሔር ደው በል እሞ ኣብኡ ኾንካ እዚ ቃል እዚ ስበኽ። እዚ ቃል እዚ እንታይ ግበር ኢኻ? እዚ ቃል እዚ እንታይ ግበር ኢኻ? ስለዚ ኣነ ንርእሰይን ነቶም ኣገልገልቲ ቃልን መምሃራንን ሰበኽትን ዝኾንኩም እግዚኣብሔር ክንሰብኮ ዘለና ኣርእስቲ ዝሃበና ኣሎ። እዚ ቃል እዚ እንታይ ግበሮ ኢኻ? ስበኮ ኢኻ። ኣቱም ንእግዚኣብሔር ክትሰግዱ በዘን ደጌታት እዚኣተን እትኣትዉ ሰብ ይሁዳ ኩልኻትኩም ቃል እግዚኣብሔር እንታይ ግበሩ ኢኹም? ሕጂ እንታይ ኢልካ ኢኻ ክትሰብኽ ዘለካ? ናብ ቤት እግዚኣብሔር ክትሰግዱ ትመጹ። ናብ ቤት እግዚኣብሔር ከተምልኹ ትመጹ። ናብ ቤት እግዚኣብሔር ክትግልገሉን ከተገልግሉን ትመጹ። ቃል እግዚኣብሔር እንታይ ግበሩ ኢኹም? ስምዑ ኢኻ። እዚ ንህዝበይ እንታይ ግበሮም ኢኻ? ስበኮ። ነዚ ክንሰብኮ ካብቲ ዘለና ቦልድሊ ክንዛረቦ ካብ ዘለና ነገር ሓደ እንታይ እዩ? ህዝቢ ኣምላኽ ድምፂ ኣምላኽ ክሰምዕ፣ ህዝቢ ኣምላኽ ቃል ኣምላኽ ክሰምዕ። ኣንብብዎ ብምሉእ እቲ ምዕራፍ። ብድሕሪኡ ኣብ ፍቕዲ 23 እግዚኣብሔር ከምዚ ኢልዎም፣ ዝኣዘዝኩኹምሲ እዚ ደኣ እዩ፣ ድምፀይ ስምዑ፣ ኣነ ኸዓ ኣምላኽኩም ክኸውን እየ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ጥቓኹም ዘሎ ድምፁ ስማዕ በልዎሲ፣ ንሱ ኸዓ ኣምላኽካ ክኸውን እዩ። ሓንቲ ፕሪኮንዲሽን እግዚኣብሔር የቕርበሎም ኣሎ። ልዕሊ ኢልኩም ድሕር ኣርኢኹሞ ኣንቢብኩሞ፣ ዋጋ ከፊሉ ኣድሒንዎም እዩ። ሓያል ኢዱ ሰዲዱ ኣናጊፍዎም እዩ። ካብ ኢድ ፈርዖን ኣውፂዎም እዩ። ብዙሕ ነገራት ገይርዎም እዩ። እዚ ኩሉ ምስ ገበረሎም፣ እታ ናይ ቀዳመይቲ ትእዛዝ መስዋእቲ ሰውኡለይ ኣይኮነን ኢልዎም፣ ዘምሩለይ ኣይኮነን ኢልዎም፣ ኣገልግሉኒ ኣይኮነን ኢልዎም። ዝእዝዘኩም ዘለኹ ካብ ባርነት ነፃ ዝገበርኩኹም፣ ካብ ኢድ ፈርዖን ዘድሓንኩኹም፣ ተኣምራት ገይረ ናብታ ናይ ጸባን መዓርን ተውሕዝ ምድሪ ዘእተኹምሲ፣ ምኽንያተይ ሓደ ነገር እዩ። ኣነ ኣምላኽኩም ክኸውን፣ ንስኻትኩም ድማ እንታይ ክትኮኑ? ህዝበይ ክትኮኑ። ስለዚ ኣምላኽኩም ኮይነ ክቕጽልሲ ድምፀይ እንታይ ግበሩ ኢኹም? ኣምላኽኩም ኮይነ ምሳኻትኩም ኮሚኒኬት ክገብር፣ ክመርሓኩም፣ ክድግፈኩም፣ ክረዳእኩምሲ ድምፀይ እንታይ ግበሩ ኢኹም? ስምዑ ኢኹም። ሓፈሻዊ ድምፂ ኣምላኽ መብርሂ ዝብል ኣብቲ ቀዳማይ ምዕራፍ ክትንትኖ ፈቲነ ኣለኹ። ጥቕምታት ኣለዎ። ድምፂ ኣምላኽ ምስማዕ ቫልዩለስ እዩ፣ እቲ ዝኸበረ ነገር እዩ። ኣለኹም ደምሳይ? ተምሃሮ መጽሓፍ ቅዱስ ኢና ኩላትና። መጽሓፍ ቅዱስ ከተጽንዕ ተኾንካ ክልተ ኣገደስቲ ፕሪንስፕላት ክትፈልጥ ኣለካ። መጽሓፍ ቅዱስ ብሉይ ይኹን ሓድሽ ኪዳን ብክልተ ፕሪንስፕላት እዩ ቆይሙ ዘሎ። ምኽሪ ኣምላኽን ሓሳብ ኣምላኽን ብደንቢ ክርድኣና ተኾይኑ ሕጊ ኪዳናት፣ ሕጊ መጋቢነትን ክርድኣና ኣለዎ። ሸውዓተ ኪዳናት ኣሎ። ኖ፣ ኖ፣ ሓሙሽተ ኪዳናት ኣሎ። ሸውዓተ መጋቢነታት ኣሎ። ነዚኣቶም ብደንቢ ጌርና ምስ ፈለጥናዮም እቲ ውዱእ ዝኾነ ምኽሪ ኣምላኽ ክርድኣና ይጅምር ማለት እዩ። ካብ ዘመን ፍጽምና ጀሚሩ ክሳብ ዘለኣለምነት እግዚኣብሔር ብመጋቢነታት እዩ ፈልይዋ ዘሎ ነዛ ቤተ ክርስቲያን፣ ነታ ማሕበሩ ማለት እዩ። ካብ ኣዳሚክ ኮቨናንት ጀሚሩ ድማ ክሳብ ናይ ሓድሽ ኪዳን ኮቨናንት ድማ ብኪዳናት ድማ እዩ ተጠማሚሩ ተኣላሊሙን መጽሓፍ ቅዱስ ዘሎ። ስነ መለኮት ክምህረኩም ኣይኮንኩን ኣብዚኣ ዘለኹ፣ ግን ሓንቲ ዓባይ ክነግረኩም። ኣብ ኪዳናት ይኹን ኣብ መጋቢነታት ስርዓታት ተለዊጡ ኣሎ፣ ሕጋጋት ተለዊጡ ኣሎ፣ መስዋእትታት ተለዊጡ ኣሎ። ዘይተለወጠ ሓደ ነገር ጥራይ እዩ፣ ድምፂ ኣምላኽ ምስማዕ። ሕጂ ዳትስ ዋይ እዩ ቫልዩለስ እዩ፣ ብጣዕሚ ክቡር እዩ ድምፂ ኣምላኽ ምስማዕ ንብል ዘለና። ጥቕሚ ኣለዎ። እዚኣ ከንብረልኩም፣ እዚኣ ሕዝዋ ኢኹም። ሓደ ሰብ ዋላ ተትሕዙ ጽቡቕ ነይሩ። ብደንቢ እዚኣ ክትኣትወኩም። ድምፂ ኣምላኽ ክትሰምዕ በልዎ እስኪ። ናይ ውልድነት መሰልካ ይበልዎ። ንሓደ ሰብ እየ ኢለኩም፣ ኣብቲ ውሽጡ ክስቆር ኣለዎ። ኣሜን ባኒ። እስኪ ጥቓኹም ዘለኹም በልዎ፣ ድምፂ ኣምላኽ ክትሰምዕ በልዎ። ናይ ውልድነት እንታይ ካ እዩ? ገሌኻትኩም ኣይትብሉን ኣለኹም። ንኢሰኩም እንድየ፣ እዚ ጭሕመይ ቀሊሉኩም። ድምፂ ኣምላኽ ክትሰምዕ ፓስተር ምዃን ኣየድልየካን እዩ። ድምፂ ኣምላኽ ክትሰምዕ ሽማግለ ማሕበር ምዃን ኣየድልየካን። ድምፂ ኣምላኽ ክትሰምዕ ነቢ ምዃን ኣየድልየካን እዩ። ድምፂ ኣምላኽ ክትሰምዕ ውሉድ ምዃን ጥራይ ዘድልየካ። እምበሺ ኸማን እዚኣ ክነግረኩም፣ ሓቀኛ በጊዕ ናይ ክርስቶስ ዲኻ ኣይኮንካን ትፍለየሉ ብኽልተ ነገር እዩ ኣብ ሓድሽ ኪዳን። እዚኣ ሕዝዋ ኢኹም። ዮሃንስ ከነጽንዕ ከለና ወንጌል ዮሃንስ as a church ናይ ክርስቶስ ሰዓብቲ ምዃንና እንፍለየሉ ብፍቕርና ኢሉ። እዚ badge of disciples እዩ። As a church, as a community ናይ ክርስቶስ ሰዓብቲ ምዃንና መለለይና ወይ ባንዴራና ፍቕርና እዩ። ብግልና ግና ኣባጊዕ ምዃንና፣ ናይ ክርስቶስ ሰዓብቲ ምዃንና ድምፁ ሰሚዕካ ምልላይ እዩ። ኣለኹም ዶ ምሳይ? በጊዐይ ኢሉ ፓስተረይ ድዩ ዝብል ዘሎ? በጊዐይ። እስኪ በጊዕ ዝኾነት ኣብዚ ገዛ። በጊዐይ ድምፀይ እንታይ ትገብር እያ? ድምፀይ እንታይ ትገብር እያ? ሓደ ነገር ክነግረኩም፣ ኣብኡ ኣሎ እቲ ምስራዕ። መጀመርያ ቃለይ ትሰሚዓ እዩ። ቃል ኣምላኽ ተደይሰሚዕካ ድምፂ ኣምላኽ ክትሰምዕ ኣይትኽእልን ኢኻ። ድምፂ ኣምላኽ ተደይሰሚዕካ ከተለሊ ትኽእልን ኢኻ። ተደየለሊኻ ከዓ ክትስዕብ ኣይትኽእልን ኢኻ። ኣለኹም ዶ ምሳይ? ድምፂ ካልእ እንተሰሚዓ ስለ ትፈልጦ ካብኡ ትርሕቕ። ኧረ ኣሜን እባኒ። ተደናጊረ ይትበል ኢኻ። ሓደ መዓልቲ ሓደ ሓዊ ጭንቕ ኢልዎ ሲ ዲቮሽን እናጸለና ከለና ባይብል ስኩል እዩ ተንበርኪኹ፣ ኣታ ጎይታ ዘይፈለጥክዎም ኣድራሾም ዘይፈልጡ ኣጋንንቲ መጺኦም የጨንቑን ኣለዉ እዩ። ኣይ ክትብልን ኢኻ፣ ኣድራሻኻ ክትፈልጦ ኢኻ። ኣየናይ ድምፂ ይመጽእ ከም ዘሎ ከተለልዮ ኢኻ። ምኽንያቱ እንታይ ኢሉ መሲልኩም? ጳውሎስ፣ ኣነ ድምፂ ጓሳየይ ስለ ዝፈልጥ፣ ምኽሩ ድምፁ ዘይኮነሲ ገና ምኽሩ ከይተበለጸለይ ከሎ ኣጸቢቐ እየ ዝፈልጦ ኢሉ። ኣይስሕቶን እየ ኢሉ። ኧረ ኣሜን እባኒ። ስለዚ መሰልና እዩ። ብሓቂ ድምፂ ኣምላኽ፣ እዚኣ ሕዝዋ ኢኹም። እዚኣ ሕዝዋ ኢኹም። ድምፂ ኣምላኽ ድራማ ኣይኮነን። ምኽንያቱ ኣነ ሕጂ I will be honest። ምኽንያቱ ይኣኽለና ማለት ምስርሳር ነቲ ሰብ ድራማ ምስራሕ ይኣኽለና። ኣርጉደ ቢልካ ድምፅኻ ነፊሕካ መክሮፎን ኣጌርካ እሱ ይሕግዞኒ ንድምፂ ኣምላኽ። There is nothing ምስኡ ኣይተሓዝን። ቀጣን ተኾይና እታ ድምፅኻ በታ ቀጣን ኢኻ ትዛረብ። ባባባ ኢልካ ኣብ ምባል ኣየድልየካን እዩ። ፈጥፈጥ ምባል ምንቅጥቃጥ እውን ኣየድልየካን እዩ። ኣይሕግዞን እዩ ነቲ ድምፂ። ክገርመኩም እምበሺ ኸማን the opposite እዩ። ኣብቲ ዋዕዋዕታ ኣይኮነን ዘሎ። ክዘልል ርኢኹምኒ ዶ? ምዝላል ክፈቱ እየ። መድሃኒ ኣለም ይባረኽ። ምዝላል ጽቡቕ እዩ። ምሽብሻብ ጽቡቕ እዩ። ተተኻኢሉ እውን ትገላበጥ ኢኻ። ዳዊት ወዲ እሰይ እውን ከምኡ ገይሩ እዩ ማለት እዩ። ግን ድምፂ ኣምላኽ ትሰምዓሉ ኣብኡ ኣይኮነን። ኣብ ህድኣት ኢኻ ድምፂ ኣምላኽ ትሰምዕ። ኣለኹም ዶ ምሳይ? ድምፂ ኣምላኽ ኣብ ምንታይ ኢኻ ትሰምዖ? ኣብ ህድኣት ኢኻ። ህድእ በል እዩ ዝብለካ። እስኻ ስምዒትካ፣ ምስጋናኻ፣ ኣምልኾኻ፣ ውሬታኻ ኢኻ ትገልጽ ዘለኻ ሽዑ። ህድእ ክትብል ከለኻ ግን ንሱ ዝዛረበካ ኢኻ እንታይ ትገብር? ትሰምዕ። ስለዚ እዚ ኣብዚ ወፂና ንገብሮ ድራማታት ንሱ ኣይኮነን ድምፂ ኣምላኽ። ምስ ጎይታ ዘለና ሕብረት ክጠብቕ ክድግፈና እዩ። መለኮታዊ ፈውሲ ኣብ ህይወትና ክንለማመድ፣ ብዘይ ኢድ ምንባር ናይ ሰብ ማለት እዩ። ኣብዚ ቤተ ክርስቲያን መስኪረልኩም እየ። ኣለዋኒ 8 ደቂቕ ኣብኣተን ሳማራይዝ ገይረ ክውድእ እየ። ጽቡቅ ገይረ ናሳታይ ማኔጅ፣ ኢንፋክት 4 ደቂቕ ኣለዋኒ። ምስ 11:05 ኢኹም ሂብኩኒ። ሪኢኹማ ዲኹም? እወ፣ ርእየ እየ። ግዲ የብልኩም፣ ክንውድኦ ኢና። እንታይ እየ ዝብሎም ኣብ ቸርችና መሲልኩም? ሲሪየስሊ ብሰዓትና ክንከውን ኣለና። ኣንዩዥዋል ክንከውን ከሎ ግን ሰዓታትና ክንሰብሮ ኢና። ኣለኹም ዶ ምሳይ? ካብ ትጽቢትና ወጻኢ ናይ መንፈስ ቅዱስ ህልውና ክመጽእ ከሎ ግን እቲ መንፈስ ንሰዓት እንታይ ኣይገብረናን። ስፔሻል ደሊቨራንስ ተኾይኑ it takes 2 hours, 3 hours። ሕጂ መጽሓፍ ሸይጥ ስለ ዘለኹ ግን በቃ ማለት ናብ ደሊቨራንስ እውን ኣይንኣቱን ኢና። ተደሊኹም ካልእ መዓልቲ ጸውዑኒ ከምኡ ክንገብር። የሱስ ክርስቶስ ጎይታ እዩ። ምስኡ ዘለና ሕብረት ክዓቢ፣ ፈውሲ ክንለማመድ። ኣነ ናይ መጀመርታ መለኮታዊ ፈውሲ ኣብ ህይወተይ ዝተለማመድኩ ሓንቲ መጽሓፍ ኣንቢበ እየ። ናይ ደሪክ ፕሪንስ መጽሓፍ፣ ናይ ጻድቕ ሰብ ጸሎት እትብል መጽሓፍ ኣንቢበ እየ። ዙዕ ነይርኒ ኣብዚ ክሳደይ፣ ነጊረኩም እየ ቅድሚ ሕጂ። ምናልባት እቶም ዘይነበርኩም ክደግመልኩም፣ ዘዳግም ከኣ ስለ ዘሎ። ሕጂ ዙዕ ወጺእኒ፣ ዙዕ ትፈልጥዎ ኢኹም፣ ኣስጠሊታ እዩ። ክትሕጸብ ከለኻ፣ ክዳን ክትቅይር ከለኻ ሽዑ እዩ ዝወጽእ። ደሓር ዘይትፍውሶ፣ ገለ ዘይትገብረሉ ገለ ብሉኒ፣ ስመራ ከለኹ እዩ ማለት እዩ። ደሓር ፋሕፋሓዮ፣ ብዘይቲ ፍሬኖ ጌርካ፣ ክሳደይ ናብ መብረድ ተቐይሩ። ቁሲሉ ማለት እዩ። ስጋብ እቲ ቁስሊ ዝሓዊ ሽዑ እቲ ዙዕ እንታይ ኮይኑ ተሸፊኑ ማለት እዩ። ደሓር ተሸፊኑ፣ እቲ ቁስሊ ምስ ሓወየ፣ እቲ ዙዕ ከዓ መሊሹ ወፂኡ። ወዲ ተሰፋው ተጋጊኻ፣ እቲ ጽሩይ ናይ ነፋሪት ዘይቲ ፍሬኖ እዩ። ጁሰፐ ወዲ ሓወቦይ ነይሩ። ወንትት በል ተባሂሉ ወዲ ሓወቦይ ኣብቲ ኤርፖርት ስለ ዝሰርሕ፣ ዘይቲ ፍሬኖ እስኪ ቁሩብ ጨው ኣቢልካ ምስ እዚ እናሳሐ ዘለኹ እግረ መገደይ ማለት እዩ። ብናይ ነፋሪት ዘይቲ ፍሬኖ ጌርካ ከዓ መሊስካ እንታይ ግበሮ? ናብ መብረድ ቀይርናዮ መሊስና ካለ። ድሕሪኡ እታ መጽሓፍ ናብ ኢደይ መጽያ። ደርክ ፕሪንስ ለምጺ ነይርዎ እዩ። ጎይታ ብምሳሌ 4 ካብ 20 ስጋብ 23 ዘላ ጥቕሲ ይፈዊስዎ። ወደየ፣ ኣእዛንካ ናብ ቃላተይ ኣቕልብ፣ ስምዓኒ፣ ንዝረኸበን ህይወቱ ንብዘሎ ስግኡ ኸዓ እንታይ እየን? ፈውሲ እየን። እሞ ኣብ ልብኻ እንታይ ግበረን? ዕቆረን። ኣብ ኣዒንትኻ ድማ እንታይ ትግበረን? ኣይትፍለየን ትብል። እዚኣሲ ምስ ረኸብክዋ ኢሉ፣ ልክዕ ከምዚ መድሃኒት ዶክተር ኣዚዝልካ ንግሆ ፋዱስ ምሸት ትወስዳ ዝነበርካ ኢንጀክሽን ወስድ ነይረ፣ ንግሆ ፋዱስ ምሸት ማለት እዩ። 6 ወርሒ ነታ ቃል ምስ ተኣመንክዋሲ ለምጸይ ሓውዩ ኢሉ ማለት እዩ። መድሃኒ ኣለም ኣቦይ፣ ኣብ ደሪክ ፕሪንስ ከም ሰራሕካስ ለምጸይ ከምኣ ጌርካ ባእለየለ ኢለ። 21 መዓልቲ ነታ ቃል ምስ ተኣመንክዋ ለምጸይ ከይዱ። ኣምላኽ ዝተመስገን። ምናልባት ድሕሪ 28 ዓመት መጺ ከይከውን ፍሩያት ዓይኒ ተሊኹም ሃሰስ በልዎ ኢኹም። ኣይመጸን ኣሎ ስጋባ። ስለዚ ድምፂ ኣምላኽ ምስማዕ፣ ቃሉ ምስማዕሲ ማንም ሰብ ኢትዮጵያ ምኻድ ኣየድልየካን እዩ። ገስት ሃውስ ምክራይ ኣየድልየካን እዩ። ሰምዓኒ ዘለኻ ህዝቢ ኣምላኽ? You don't need it. You don't need it. ድምፁ ጥራይ ስማዕ። ክፍውሰካ እግዚኣብሔር። ኦ እግዚኣብሔር ይባረኽ። እታ ሕመረት ናይታ መጽሓፍ ምዕራፍ 6 እያ። ኣብ ምዕራፍ 6 ክንበጽሕ ከለና እግዚኣብሔር ዝዛረበሎም መንገድታት ኢና ንትንትን። ኣምላኽ በየናይ መገዲ ኣቢሉ እዩ ዝዛረበና? ካብ ቃል ኣምላኽ ጀሚርና እቶም ዝዛረበሎም መገድታት ተንቲነዮም ኣለኹ። ገዛ ኣብኡ ግዜ ኣጥፊእና እንድሕር ርኢናዮ ብዙሕ ነገር ክንጠቅመና እዩ። ምዕራፍ 8 ቻለንጅ ክትገብረና እያ። ድምፂ ኣምላኽ ከይንሰምዕ ዝዓግቱና ነገራት፣ ንኣሽቱ ወሃሩ ኣጻዊድና እንታይ ክንገብሮም? ካብ ህይወትና ክንኣልዮም። ኣብ ምዕራፍ 9 ናብቲ ናይ እግዚኣብሔር ሓሳብን ድምፁ ሰሚዕካ ምጓዓዝን ክጠቕሙና ዝኽእሉ ሃነፅቲ ዝኾኑ ሓሳባት ድማ ክቡና እዮም። ኣምላኽ ዝተመስገነ ይኹን። ስለዚ እዚኣ እያ ትመስል ብሓፈሻ እታ መጽሓፍ ማለት እዩ። ጎይታ የሱስ ይባርኽኩም። ቅድሚ 3 ደቂቕ ምውዳእና፣ ስለምንታይ ኢና እዛ መጽሓፍ እዚኣ ንገዝኣ? ብዕላማ ክትገዝእዋ እየ ዝደሊ። እታ ቀዳመይቲ ማለት መንፈሳዊ ነገር እንድዩ፣ ብገንዘብ ኣይትገዝኦን ኢኻ። ዳኒ ሓወይ እግዚኣብሔር ይባርካ። ዳኒ ኣሎ ዶኒ? ዳኒ፣ ዳኒ። ኦ እግዚኣብሔር ይባርካ። ርእየኒ ኣሎ። በቃ ማለት ዳኒ ካብቶም መጀመርታ ኣንቢቦም፣ ኣብዚ ናብዚ ናዐርያ ዝበለኒ እዩ። ሓደ ዓመት እዩ ወሲኹ ካብታ ዳኒ ኣዕርያ ዝበለኒ ነጥብታት ዝህበንስ መሊስና ናብዚ ዘላቶ ክትበጽሕሲ ዓመትን ገለን ወሲድልና ማለት እዩ። ስለዚ ጉልበት፣ ድኻም፣ ግዜ ዝጠፍኦ፣ ናይ ሰበይተይ ግዜ፣ ናይ ደቀይ ግዜ ኩሉ ጠፊኦ። ስለዚ ማለት ኣይትገዝኦን ኢኻ፣ ግን ተጠቃሚ መንፈሳዊ በረኸት ክትከውን። እዛ እያ እታ ቀዳመይቲ ዕላማ ማለት እዩ። ስለዚ እቶም ዘይትሰምዑ ድምፂ ኣምላኽ ክትሰምዑ ክትሕግዘና እያ። ርኢኹም ክንደይ ዓመት ዝተጻሕፈ መጽሓፍቲ ነንብብ። 500 ዓመት ዝገበረ መጽሓፍቲ ኣሎ ዝጠቕመና። ስለዚ እቲ ክጠቕመና ኢና ንገዝእ። ካልኣይቲ ምሳይ ኮንኩም ክትዓዩ ይደሊ ማለት እዩ። እንተ ዓንተ ወይ ዝበሎ ፓስተር፣ ሰብ ክትበጽሑ ከለኹም በናናን ኣራንሽን ሒዝኩም ኣይትኺዱ። መጽሓፍ ሒዝኩምሉ ኺዱ። ሕጂ ኸኣ ቅነ ክሪስማስ እዩ። ሰሚዕኹምኒ ኣለኹም? ኣለኹም ዶ ምሳይ? ምኽንያቱ ንመን ከም ትትንክፍ ንመን ከም ዝበጽሕ ኣይትፈልጥን ኢኻ። ስለዚ ምሳይ ኮይንና ንብዙሓት ሰባት በጺሕና እንድሕር ኮይንና ኣብቲ ዕዮ ምሳይ ተገልግሉ ኣለኹም ማለት እዩ። ሳልሳይ ከኣ ሰብ ምትብባዕ ይደሊ እዩ። ኣለኹም ዶ ምሳይ? እቶም ዝጽሕፉ ብድሕሪ ሕጂ ተተባቢዖም ክጽሕፉ፣ እቶም ዝጀመርና ድማ መሊስና ክንቅጽል እንድሕር ኮይንና፣ ጎይታ ባርኽካ ኣብ ተብጽሓካ የብላን። ኣለኹም ዶ ምሳይ? እንታይ ደኣ ኢኻ ትገብር ማለት እዩ? ያ። ወዲእና ኣለና ፓስተር፣ ኣብ ሰዓትና ወዲእና። ሓንቲ ደቂቕ ሂበካ ኣለኹ ማለት እዩ።